مصحف ምሳሌ ምዕራፍ 10 ካብ ፍቕዲ 1 ክሳብ ፍቕዲ 32 ምስላታት ሰለሞን ጥበበኛ ወዲ ነብኡ ይሕጉስ ዓሻ ወዲ ግና መጓሃይ አዲኡ እዩ መዝገብ ረሲእነት ገለኳ አይጠቅምን ጽድቂ ግና ካብ ሞት የናግፍ እግዚአብሔር ነነፍሲ ጻድቅ ክጠሚ አይሐድጋን ንህርፋን ረሲአን ግና የንኮላልፎ ብህኪቲ ኢድ ዝዓይ ይደኪ ኢድ ትጉሃት ግና ተህብትን እቲ ብሓጋይ ዝእክብ ጥበበኛ ወዲ እዩ እቲ ብቐውዒ ዝድቅስ ግና ዝሕስር ወዲ እዩ በረኸት ኣብ ልዕሊ ርእሲ ጻድቕ እዩ ኣፍ ረሲአን ግና ዓመፅ ይኽውል መዘከርታ ጻድቕ ንበረኸት እዩ ስም ረሲአን ግና ይምሽምሽ ጠቢብ ዝልቡ ትእዛዛት ይቐበል ዓሻ ዝኸናፍሩ ግና ይወድቕ በንጽህና ዝመላለስ ሃዲኡ ይኸይድ ብጥውይዋይ መገዲ ዝኸይድ ግና ይቕላዕ በዓይኑ ዝጠቅስ መከራ የምጽእ ዓሻ ዝኸናፍሩ ግና ይወድቕ ኣፍ ጻድቕ ናይ ህይወት ፈልፋሊ እዩ ኣፍ ረሲአን ግና ዓመፅ ይኽውል ጽልኢ ቆየቓ የልዕል ፍቕሪ ግና ንኹሉ ኣበሳ ትኽውሎ ኣብ ከናፍር ለባም ሰብ ጥበብ ትርከብ በትሪ ግና ንዝባን እቲ ልቢ ዘይብሉ እዩ ጠቢባንሲ ፍልጠት ይእርንቡ ኣፍ ዓሻ ግና ናብ ጥፍኣት ቀረባ እዩ ንሃብታም እቲ ሃብቱ ጽኑዕ ከተማኡ እዩ ንድኻ ግና እቲ ድኽነቱ ጥፍኣቱ እዩ ዕዮ ጻድቕ ንህይወት እቶት ረሲእ ግና ንኃጢአት እዩ ምዕዶ ዝሕሉ ኣብ መገዲ ህይወት እዩ ተግሳጽ ዝዓቢ ግና ይስሕት ጽልኢ ዝሓብእ ሓሰውቲ ኸናፍር ኣለዋኦ ሕሜት ዝዝርግሕ ግና ዓሻ እዩ ብዙሕ ዘረባ ኣብ ዘለዎ ኣብኡ ኣበሳ ኣይሰኣኖን ከናፍሩ ዝገትእ ግና ለባም እዩ ልሳን ጻድቕ ሕሩይ ብሩር እዩ ልቢ ረሲአን ግና ፍረ የብሉን ከናፍር ጻድቕ ንብዙሓት ይጓስያ ዓያሱ ግና ሰኣን ልቢ እዮም ዚሞቱ በረኸት እግዚአብሔር የህብትም ሽጋርውን ገለ ኣይውስኸሉን ንዓሻ ክፉእ ምግባር ዋዛኡ እዩ ጥበብ ከኣ ንለባም ከምኡ እያ ንረሲ እቲ ዝፈርሆ ነገር ይመጾ ንጻድቃን ግና እተመነይዎ ይወሃቦም ህቦብላ ምስ ዝሓልፍ እቲ ረሲእ የሎን ጻድቕ ግና ንዘለዓለም ዝነብር መሰረት እዩ ከም መጺጽ ንስኒ ከም ትኪ ኸኣ ንዓይኒ ሃካይ ንለኣኽቱ ከምኡ እዩ ንእግዚአብሔር ምፍራሕ ዕድመ የንውሕ ዓመታት ረሲእ ግና ኪሓጽራ እየን ትጽቢት ጻድቃን ደስታ እዩ ተስፋ ረሲአን ግና ክትጠፍ እያ መገዲ እግዚአብሔር ንንጹህ እምባኡ ንገበርቲ እከይ ግና ጥፍኣቶም እያ ጻድቕ ከቶ ኣይናወፅን ረሲአን ግና ኣብቲ ሃገር ኣይነብሩን እዮም ኣፍ ጻድቕ ጥበብ የውፅእ ልግመኛ ልሳን ግና ትቑረጽ ከናፍር ጻድቃን ነቲ ዘሕጉስ ይፈልጣኦ ኣፍ ረሲአን ግና ልግመኛ እዩ